ዳይሬክተር FBI ነበር ጄምስ ኮሚ ብክልተ ገበናት ተኸሲሱ። ዳይሬክተር FBI ማለት ፌደራላዊ ቤት ጽሕፈት ስለያ ኣሜሪካ ዝነበረ ጄምስ ኮሚ ቅድሚ ሕጂ ኣብ ኮንግረስ ብዝሃቦ ምስክርነት ስዒቡ እዩ ብክልተ ክስታት ተኸሲሱ ዘሎ። እዚ ቀንዲ ነቓፊ ፕሬዚደንት ኣሜሪካ ዶናልድ ትራምፕ ዝኾነ ኮሚ ኣብ መስከረም 2020 ምስጢራዊ ሓበሬታ ናብ ሜድያታት ንኽዝርጋሕ ፍቓድ ሂብካ ድዩ ተባሂሉ ምስ ተሓተተ ንኮንግረስ ኣይሃብኩን ኢሉ ሓስዩ ተባሂሉ እዩ ዝኽሰስ ዘሎ። ኮሚ ነቲ ክሲ ግብረ መልሲ ኣብ ዝሃበሉ መግለጺ ናጻ ሰብ ከም ዝኾነን ኣብ ስርዓተ ፍትሒ ፌደራል ዓቢ እምነት ከም ዘለዎን ገሊጹ ኣሎ። ዳይሬክተር FBI ነበር ጄምስ ኮሚ ናይ ሓሶት መግለጺታት ብምሃብን ንፍትሒ ብምዕንቃፍን ብዝብል ክሲ እዩ ኣብ ቤት ፍርዲ ኣሜሪካ ድሕሪ ምኽሳሱ ንነብሱ ናጻ ሰብ ምዃና ዝገልጽ ዘሎ። ዶናልድ ትራምፕ ንዋና ዓቃቢ ሕጊ ፓም ቦንዲ ንኮሚ ሓዊሱ ንፖለቲካውያን መቐናቕንቱ ክትምርምር ድሕሪ ምሕታቱ እዩ እቲ ክሲ ኣብ ልዕሊ ኮሚ ቀሪቡ ዘሎ። ዶናልድ ትራምፕ ናብ ስልጣን ካብ ዝመጽእ ኣትሒዙ ኣንጻረይ እዮም ዝበሎም ፖለቲካውያን ተቐናቐንቱ ገሊኦም ምርመራ ክግበረሎም ኣለዎ ክብል እዩ ጸኒሑ። እቲ ኣብ ልዕሊ ኮሚ ቀሪቡ ዘሎ ክሲ ድማ ብሊንድሰይ ሃሊጋን እተባህለት ኣብዚ እዋን ዓቃቢት ሕጊ ቨርጂንያ ዘላ ቅድሚ ሕጂ ውልቃዊ ጠበቓ ትራምፕ ዝነበረት እዩ ቀሪቡ ዘሎ። ኮሚ 29 መስከረም ኣብ ቨርጂንያ ኣብ ዝርከብ ቤት ፍርዲ ክቐርብ ከም ዝኾነን እቲ ክሲ ድማ ክንበበሉ ምዃኑን እውን ተሓቢሩ ኣሎ። ዋና ዓቃቢ ሕጊ ኣሜሪካ ኣብ ዘውፅኦ መግለጺ እቲ ክሲ ናይ ሕጊ ጉዳይ ኮይኑ ነቶም ቅዋማዊ ስልጣኖም ብዘይግቡእ ዝጥቀሙን ንህዝቢ ኣሜሪካ ዘደናግሩን ክሓቱ ድልዋት ከም ዘለዉ እውን ገሊጹ። ኮሚ ብክልተ ገበናት ናይ ሓሶት መግለጺ ምሃብን ፍትሒ ምዕንቃፍን እዩ ተኸሲሱ ዘሎ። ክፍሊ ፍትሒ ንኮሚ ብሰለስተ ክስታት ክኽሰስ ንቤት ፍርዲ ሓቲቱ እኳ እንተነበረ ክልተ ጥራይ እኹል መርትዖ ዘለዎም ኮይኖም እዮም ተረኺቦም። እቲ ሳልሳይ ግን መርትዖ ስለ ዘይተረኽበሉ ተገዲፉ። ኣብ ስነ ስርዓት ምምራቕ ዓብዪ ግድብ ሕዳሰ ፕሬዚደንት ኬንያ ዊልያም ሩቶ ብኣካል ምርካቡ ግብፂ ከም ዘይተሓጎሰት ተገሊጹ። እቲ ድሕሪ 13 ዓመት ተዛዚሙ ኣብ ዝሓለፈ ቅንያት ዝተመረቐ ዓብዪ ግድብ ሕዳሰ ኣብ መንጎ ግብፅን ኢትዮጵያን ዝጸንሐ ዘይምርድዳእ ኣጋዲድዎ ዝርከብ ኮይኑ ኣብ መንጎ እዘን ክልተ ሃገራት ዝጸንሐ ወጥሪ ከዓ ሓሓሊፉ ካልኦት ሃገራት እቲ ተፋሰስ ዝተጸንበርኦ ክኸውን እንከሎ ብፍላይ ፕሬዚደንት ኬንያ ኣብ ምረቓ እቲ ኣዘራረበ ግድብ ቀንዲ ጋሻ ኮይኑ ምርካቡ ኣብ ልዕሊ ግብፂ ቁጥዐ ፈጢሩ ኣሎ። ኣምባሳደር ሃገረ ግብፂ ኣብ ኬንያ ሓትም ዩስሪ ሑስኒ ንኣፈ ጉባኤ ሃገራዊ ባይቶ ኬንያ ኣብ ዝሃቦ መብርሂ ቅሬታ ሃገሩ ኣስሚዑ ኣሎ። ኣፈ ጉባኤ ባይቶ ኬንያ ሙሴ ዋታንጉላ ብወገኑ ግብፂ ምስ ማይ ሩባ ኣባይ ብዝተኣሳሰር ዘለዋ ስክፍታታት ብዝምልከት ክልተኣዊ ክኸውን ከም ዘይግባእ ሓሳብ ኣቕሪቡ ኣሎ። ኬንያ ኣብ ምትዕራቕ ክልቲአን ሃገራት ክትነጥፍ መደብ ከም ዘለዋን ግብፂ ኣብ ኢትዮጵያ ጥራይ ካብ እተተኩር ምስ ኩለን ሃገራት እቲ ተፋሰስ ክትመክር እውን ኣተሓሳሲቡ። ኣብ መንጎ ክልቲኦም ሰበ ስልጣን ኣብ ዝተኻየደ ዝርርብ ከዓ ብዝርዝር ካብ ዝተዘተዩሎም ጉዳያት እቲ ቀንዲ ኣብ መንጎ ግብፅን ኢትዮጵያን ዘሎ ርክብ ምዃኑ ማዕከናት ዜና ኬንያ ገሊፀን ኣለዋ። ኣምባሳደር ግብፂ ብዛዕባ እቲ ኢትዮጵያ ቅድሚ ክልተ ሰሙን ኣቢላ ዝመረቐቶ ዓብዪ ግድብ ሕዳሰ ዝተሰምዖ ቅሬታ ኣቕሪቡ እዩ ዘሎ። እቲ ኣምባሳደር እቲ ግድብ ዓለም ለኻዊ ሕጊ ዝጥሕስን ነቲ ዘሎ ሕጋዊ መትከላት ዘየኽብርን ክብል ምዝራቡ እውን ዘስታር ኬንያ እትበሃል ማዕከን ዜና ኬንያ ሓቢራ ኣላ። ኣምባሳደር ሑስኒ ወሲኹ እታ ሃገር ሙሉእ መሰላታ ዘኽብር ኣጠቓቕማ ማያት ሩባ ኣባይ ዘረጋግፅን ቀያዲ ስምምዕ ንምፍራም ልዕሊ 10 ዓመታት ክትፅዕር ምጽንሓ ሓቢሩ። ንኣብነት ኣብ እዋን ቀዳማይ እብረ ፕሬዚደንት ዶናልድ ትራምፕ ድሕሪ ነዊሕ ልዝብ ኣብ ዋሽንግተን ስምምዕ ክንፍርም ቀሪብና ነርና፣ ኣብ መወዳእታ ግን ኢትዮጵያ ክትርከብ ኣይከኣለትን፣ እቲ ግድብ ንምዝዛም ግዜ ጥራይ እዮም ዝገዝኡ ነይሮም ክብል እዩ ንኢትዮጵያ ከሲሱ ዘሎ። ግብፂ ኩለን ሃገራት ተፋሰስ ኣባይ ነቲ ማይ ሓይሊ ኤሌክትሪክ ንምፍራይ ናይ ምጥቃም መሰለን ከም እተኽብር ኣነጺሩ ኣሎ። ይኹን እምበር ኬንያ ኣብ ምረቓ ዓብዪ ግድብ ሕዳሰ ኢትዮጵያ ብምስታፋ ሃገሩ ከም ዘይተሓጎሰት እቲ ናይ ግብፂ ኣምባሳደር ተዛሪቡ እዩ ዝርከብ። ከም ዝዝከር ብጀካ ፕሬዚደንት ኬንያ መራሕቲ ሃገራት ሶማል፣ ጅቡቲ፣ ደቡብ ሱዳን፣ ባርባዶስን ከምኡ እውን ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ኣብ ስነ ስርዓት ምረቓ ዓብዪ ግድብ ሕዳሰ ብኣካል ተረኺቦም ነይሮም እዮም። ኣብ መበል 80 ዋዕላ ውድብ ሕቡራት ሃገራት ዝሳተፍ ዘሎ ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ብሓሙስ 25 መስከረም ምስ ላዕለዋይ ኣማኻሪ ፕሬዚደንት ትራምፕ ኣብ ጉዳያት ኣፍሪቃ መስዓድ ፋረስ ቦሎስ ተራኺቡ ከም ዘተየ ቤት ጽሕፈት ኤርትራ ኣብቲ ውድብ ብመንገዲ ትዊተር ሓቢሩ። እቲ ዝርርብ ጽምዶ ክልቲአን ሃገራት ክሕደስ ዘኽእል መንገዲ ዝጸርግ ምዃኑ ዘመልከተ እቲ ሓበሬታ፣ እዚ ምትሕብባር ኣብ ዞባዊ ምርግጋእን ጸጥታን ቁጠባዊ ምዕባለን ኣገዳሲ ምዃኑ እውን ተገሊጹ ኣሎ። ዝምድና ኤርትራን ኣሜሪካን ንነዊሕ እዋን ደስኪሉ ከም ዝጸንሐ ዝፍለጥ ኮይኑ፣ ምስ ምምላስ ዶናልድ ትራምፕ ናብ ጻዕዳ ገዛ ግን እቲ ዝምድና ናብ ንቡር ንምምላስ ጻዕርታት ይግበር ከም ዘሎ ተሓቢሩ ነይሩ እዩ። ኣብ ዝሓለፈ ሓምለ ብመንገዲ ማዕከናት ዜና እታ ሃገር ኢሳያስ ገይርዎ ኣብ ዝነበረ ቃለ መሕተት፣ ጽምዶ ምስ ዋሽንግተን ኣብ 2026 ክጅምር ምዃኑ ከመልክት እንከሎ፣ ኣብ ቀዳማይ እብረ ትራምፕ ተፈቲኑ ከም ዝነበረ ብምግላጽ፣ ኣብቲ ናይ ቀዳማይ ዓመት ሰሪሕና፣ ብድሕሪኡ ግን 3 ዓመት ኣይሰርሐን፣ ን4 ዓመታት ባይደን መጺኡ፣ በዚ ኸኣ 7 ዓመታት ተኸሲሩ ድሕሪ ምባል፣ ሕጂ ግን ኤርትራ ምስ ኣሜሪካ ጽምዶ ክትገብር ድልውቲ ምዃና ገሊጹ ምንባሩ ኣይርሳዕን። ኣብዚ ናይ ሕጂ ርክብ ዑስማን ሳልሕ ኣብ ቀይሕ ባሕሪ፣ ተፋሰስ ኒልን ብፍላይ ከኣ ኣብ ዞባ ቀርኒ ኣፍሪቃ ልኡላውነት ሃገራት ዘኽብርን ሓበራዊ ረብሓ ዘደንፍዕን ትርጉም ዘለዎ ዘተ ንምክያድ ሃገሩ ድልውቲ ምዃና ጠቒሱ ክብል እቲ ዝተዘርግሐ ሓበሬታ የመልክት። ኣብዚ እዋን ኢትዮጵያ ተልዕሎ ብዘላ ሕቶ ዋንነት ኣፍደገ ባሕሪ፣ ዞባ ቀርኒ ኣፍሪቃ ናብ ሓድሽ ግጭት ከይሽመም ስግኣት ፈጢሩ ከም ዘሎ ይፍለጥ። ብጀካዚ ኣብ ዝሓለፈ ክልተ ቅነ ኢትዮጵያ ዝመረቐቶ 13 ዓመታት ዝወሰደ ዓብዪ ግድብ ሕዳሰ ነቲ ጽኑሕ ቁርቁስ ምስ ግብጺ መሊሱ ኣጋዲድዎ ከም ዘሎ እውን ይፍለጥ። ብመሰረት እቲ ሓበሬታ፣ ላዕለዋይ ኣማኻሪ ትራምፕ ሃገሩ ኣብቲ ንዓለም ለኻዊ ንግዲ፣ ጸጥታን ጻዕርታት ጸረ ሽበራን ኣገዳሲ ዝኾነ ዞባ ልዝብን ምርድዳእን ክዓሙቕ ዘለዋ ተገዳስነት ገሊጹ ኣሎ። ብ17 መስከረም ምስ ቀዳማይ ሚኒስትር ኣብይ ኣሕመድ ኣብ ኣዲስ ኣበባ ከም ዝተራኸበ ብመንገዲ ትዊተር ሓቢሩ ዝነበረ ፍሉይ ልኡኽ ዶናልድ ትራምፕ ሞሳዓድ ቦሉስ፣ ኣብ ርክቦም ቀዳምነት ፕሬዚደንት ትራምፕ እዩ ዝበሎ ኣገዳስነት ናይቲ ኢትዮጵያ ምስ ጎረባብታ እትፈጥሮ ሰላምን ዞባዊ ምርግጋእን ጸቒጦም ከም ዝተዘራረቡ ገሊጹ ነይሩ እዩ። ሕጂ ኸኣ ኣብቲ ንዝምድናታት ኤርትራን ኣሜሪካን ሓድሽ ምዕራፍ ኣብ ምኽፋት ደራኺ ተራ ክህልዎ ከም ዝኽእል ዝተገልጸ ርክብ ዑስማን ሳልሕን ሞሳዓድ ቦሉስን፣ ክልቲኦም ወገናት ኣብ ዝቕጽሉ ኣዋርሕ ርክባቶም ክቕጽሉ ተሰማሚዖም ኣለዉ። እታ ንዝሓለፈ ርብዒ ዘመን ብሰንኪ እትኽተሎ ፖሊሲ ወጻኢ ብባዕላውን ዓለማውን ዕጽዋ ኣብ ብዙሕ መድረኻት ተነጺላ ዝጸንሐት ኤርትራ፣ ካብዚ ቀረባ እዋናት ንደሓር ዝምድናታታ ከተሐድስ እያ ጻዕርታት ትገብር ትረአ ዘላ። ሓይሊ ባሕሪ ፈረንሳ ኣብ ገማግም ባሕሪ ሃገራት ምዕራብ ኣፍሪቃ ኣስታት 10 ቶን ዝበጽሕ ኮካይን ዝበሃል ዕጸ ፋርስ ከም ዝሃገረ ኣፍሊጡ። ሓይሊ ባሕሪ ፈረንሳ እዚ ዋጋ 610 ሚልዮን ዶላር ዝበጽሕ 10 ቶን ዝሚዛኑ ኮካይን ዝበሃል ዕጸ ፋርስ ኣብ ሓንቲ ናይ ገፈፍቲ ዓሳ እትመስል መርከብ ከም ዝተረኽበን፣ እቲ ሓይሊ ባሕሪ ከኣ ስለያዊ ሓበሬታ ድሕሪ ምርካቡ ነቲ ስርሒት ፈጺሙ ነቲ ዕጸ ፋርስ ክህግር ከም ዝኸኣለ ተገሊጹ። ከም ዝፍለጥ ሓይሊ ባሕሪ ፈረንሳ ኣብ ገማግም ባሕሪ ብርክት ዝበላ ሃገራት ምዕራብ ኣፍሪቃ ከምዚ ዓይነት ስርሒታት ብተደጋጋሚ ዝፍጽም ኮይኑ፣ ቀንዲ ዕላማ ናይቲ ስርሒታት ድማ ኣብ ገለ ሃገራት ምዕራብ ኣፍሪቃ ዝተሰርሐ ወይ ድማ ካብ ላቲን ኣሜሪካ ናብ ምዕራብ ኣፍሪቃ ዝመጸ ዕጸ ፋርስ ናብ ኤውሮጳ ከይኣተወ እንከሎ ንምህጋሩ ምዃኑ እዩ ዝፍለጥ። እዚ ዓመት ካብ ዝጅመር ጥራይ ሓይሊ ባሕሪ ፈረንሳ ኣብ ገማግም ባሕሪ ሃገራት ምዕራብ ኣፍሪቃ ኣስታት 54 ቶን ክብደት ዘለዎ ዕጸ ፋርስ ከም ዝሃገረ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።